ሰላማት፣ እንታይ ይልበሃል ኣሎ? ተሓሪሞም ቆጫዕ ኣቢልክ በርበረ ምስል እዮም ነዚ ገጽ። የሕዋተይ ኬድኩም ዓገብ በልዎም። ኣነ ኣብ ቀረባ ኣለኹ፣ ወላ እቲ ዓገብ በልዎም፣ ኩሉ ተደሚርኒ። ከምኡ እውን እዚ ብቻ ኣይኮነን። ኦላ። እዚኣ ትእተኽ። ክልቴኽን ክልተ ሓደ። ከይትጠሚ ከይትጸምእ ስራሕ፣ ከይትታለል ከይትዕሾ ጉራሕ። እንዳቦኺ ሰማዓረ ጠስሚ፣ ከይመስሎም ዝደለኹ ገጽ። ዋይ ንዓንባ ኣለኹልካ ኣብቲ ጁባ። ካብ መልክዓ ኣመላ፣ ካብ ኣመላ ቁም ነገር። ነብሱ እናንገሰ መዓር ወለል እናፈሰሰ። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም ደቂ ዓበይቲ፣ ከመይ ትኾኑ? ትምህርቲ፣ ጥዕና፣ ናብራ ኩሉ ብሰላም ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ሳብስክራይብ ዘይገበርኩም ሰባት ሳብስክራይብ ግበሩ፣ ላይክ ዘይገበርኩም ላይክ ግበሩ። ብጣዕሚ ደስ ደስ ዝብሉ ቪድዮታት፣ ዘስሕቑን ዘዘናግዑ ቪድዮታት ሒዘልኩም መጺአ እኒአኹ። ንኺድ ናብ ቪድዮና። ኣነስ ሓንቲ ኣላ ትገርመኒ፣ ሰብ ከይብለኒ ትብል ቋንቋ። ሰብ ከይብለኒ ኢለ ከይመኣመኒ ይነብርኒ። ኣነ ኣነ እየ፣ ንማንም ክመስል ኣይክእልን እየ። ኣነ ነዛ ነብሰይ ጥራይ ክመስል ዝኽእል። ብዛዕባ ዘጋጥመኒ ሽግር፣ ሓጎስ ይኹን ጓሂ፣ እዛ ነብሰይ ባዕላ እያ ትስከሞ። ደቂ ሰባት ከይብሉኒ ኢለ ኣብ ትሕቲኦም ወዲቐ ክነብር ኣይደልን እየ። ኣነ ነዛ ነብሰይ ልዕሊ ማንም ሰብ ብሉጽ ምዃና እየ ዝፈልጣ። እዛ ነብሰይ ከኣ ኩሉ ግዜ ሕጉስቲ ምዃና እየ ዝፈልጥ። ተዘይኮይኑ ደቂ ሰባት ከሐጉስ ክብል፣ ደቂ ሰባት ከይብሉኒ ክብል፣ ነዛ ነብሰይ ደቑሰ ትሕቲ ሰብ ክነብር ኣይደልን እየ። ኣነ ኣነ ስለ ዝኾንኩ። ነዛ ነብሰይ ከኣ ልዕሊ ማንም ኣብሊጸ እየ ዝሪኣ፣ ልዕሊ ማንም እየ ከኣ ዘፍቅራ። ካብ ነብሰይ ኣብሊጸ ዝሪኦ ኣብዚ ምድሪ ወላ ሓደ የለን። እዛ መልሓስ እዚኣ ሒዝካ ካብ ናይ ኣቦኻ ዘይሰንፍ ድኽነት ሓቒፍካ ክትነብር ኢኻ። ኣየፍርሓንን እዩ። ካብ ቁልዕነተይ ዘዕበየኒ ድኽነት ምስ ዓበኹ እንታይ ከይገብረኒ። በቃ ክትልወጥ ኣይትሓስብን? ብእግርኽን ዘይተለወጥክን ዶ ብኢድና ተለዊጥና ኢልክናና? እንታይ ማለትካ እዩ? ደሓን ዝመስለኪ ተረድእዮ። ብኹሉ ይጎድል እዩ። ወይ እቲ ሓድሽ ዘፈረምክዮ ክዳን፣ እቲ እዋኑ ውዕል ወዲ እዩ። ንዘርኦም ዲኻ? ዘርኦም ድዩ ሽሙ እቲ ብቐዳማይ ምስ ከሰተ እንከለና ምሳኺ ዝጸናሕና? እወ፣ ንሱ እዩ ዘርኦም። መወዳእትኡስ እባ ጥዑይ ጠባይ ምዃኑ ምስ ኣበየኪ ብጥዑይ ሽም ጀሚርኪ። በሊ እስከ ከም ሽሙ ሻሕሻሕ ትብሉ ግበርኩም። ንምቅብጣር ግን ተሸግረኪ ትህሉ። ቁሩብ። ዘርኢተይ ዝረኣይ ዶ ትብልያ? ኣታ ሜንታል፣ ኣፍካ ዘይትእክብ፣ ሃታፍ። ዋራ የድክመካ እንድዩ እቲ ዘረባ። ኢሂ፣ ዳጎይኹ ድየ ዝዛረብ ዘለኹ? ኡፍ፣ ውይ፣ ኣኽ፣ እኮ። ኣቲ ሚልካ፣ ንስኺ ብዕቱብ ርኢኽዮ እምበር፣ ይጨርቐኪ እኮ እየ ዘለኹ። ጨርቂ ዘደርብ ዘረባ እናተዛረብካስ ይጨርቐኪ እየ ዘለኹ? ዝድርበ ጨርቂ የብላን ጥራሕ እያ ዘላ ኢለኪ፣ ኣረጋጊጸ እኮ እየ ዝዛረበኪ ዘለኹ። ኡፍ፣ ውይ። ታፕ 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 ጋይስ፣ ኩሉ ሰብ ፈሚሱ፣ ኣነ ጥራሕ ፈሲ ኮይነ ተሪፈ። ጨጎራ፣ ጨጎራ ብድሕረይ መጺኡ ፈሚሱ። ሓራሙ ጥራሕ እየን ፈለው ዝብሎ። ሪኢኹሞ ዶ ጨጎራ? በጃኹም። ፋጨ እንታይ ደኣ ኣይትጸውምን ዲኻ? ዋ፣ ናትካ ግበር። ናትካ ግበር፣ ስምዐኒ። ካብ ዝወግሕ ሽዱሽተ ግዜ ኣኪለ ኣለኹ፣ ስጋ ሕጂ ጠላሕ ኣይበለኒ። እምቧዕ። ካልእ ኸኣ ጋይስ ክሓተኩም ደልየ ዘለኹ፣ ሎማዓንቲ ሶኒ ድዩ ወላ ሰንበት? ሶኒ ተኾይኑ ንገሩኒ፣ ስራሕ ክኸይድ በጃኹም። ብኽንደይ መከራ እየ ስራሕ ረኺበ። ባሕቲ ተኾይኑ እኳ ኣይከይድኒ። ሶኒ ተኾይኑ በጃኹም ንገሩኒ። ካልእ እንታይ ክብለኩም ደልየ ጋይስ፣ ብዛዕባ ፖለቲካ፣ ናይ ሃገርና ፖለቲካ እንታይ እዩ ዝኸውን ዘሎ? ናይ ሃገርና ፖለቲካ ነፈጥፈጥ ኢሉ፣ ፖለቲካ ናይ ሃገርና ነፊጡ። ሕጂ ሶፍት ወይ መንዲል ዘለዎ ኮመንት ጸሓፍለይ። ከይትጠሚ ከይትጸምእ ስራሕ፣ ከይትታለል ከይትዕሾ ጉራሕ። ስራሕ እዩ ዝብለካ እቲ እዋኑ፣ እዋን ዕብየት ብስራሕ ምዃኑ። ሓቂ ፍረድ ከይፍረደካ፣ ሃረምረም ናይ ዝብል ናብ ዘላታ። ኣብቲ እዋን ሓቂ መወዳእታ፣ ከይትኸውን ከም ዝብኢ ወጋሕታ። እንደ ኢደ እየየይ፣ የየየየየ፣ የየየየ። ኣረ፣ ደሓን ኢና፣ ወ። ዝኾነ ሓቢሩ እዩ ዝሰርሕ ነይሩ። ኣብ ዝኾነ ነገር ምስ ዝኾነ፣ ምስ ዝጥዕሞ ሓቢሩ እዩ ዝሰርሕ ኢሳያስ። ስለዚ ንሕና ንሓመዱ ከኣ ሜሪ፣ ምስ ዝኾነ ሓቢርና ብሓይሊ ክንኣልዮ ኣለና ድብል እምነት ኣለኒ። እወ፣ እሞ ምስ ዝኾነ ማለት ሲ፣ ክትሓብር ከለኻ መጎስ ሓወይ። ብዘረባ ተፈቲኑ እዩ። እወ፣ ምስ ዝኾነ ሓቢርና ዝብል እወ። ዘረባ ፖለቲካሊ ጌጋ እዩ። ንምንታይ መሲልካ መጉ ሓወይ? ምስ ዝኾነ ኣይኮንካን ትሓብር። እስኻ ክትሓብር ተኾንካ መጀመርታ ህዝባዊ ግንባርን ዓቕምኻን በበይኑ እዩ። ህዝባዊ ግንባር ዓቕሚ ኣለዎ፣ ጽልዋ ኣለዎ። ዳትስ ዋይ ድማ ምስ ወያነ ክሰርሕ ከሎ ረብሓታት ኣብ ግምት ኣእትዩ ሰሪሑ። ኣብኡ ምናልባት ክኸውን ዘይነበሮ ነገራት ነይሩ ዶ ዝብል ኣካታዒ ነጥቢ ክህሉ ይኽእል እዩ። ግን እስኻ ምስ ካልእ ምስራሕካ ኣይኮነን ሓጢኣት። ክትሰርሕ ከለኻ ግን ኤርትራዊ ክብርታትካ ሒዝካ፣ ኤርትራዊ ኾንካ፣ ልኡላውነት ሃገርካ ኣኽቢርካ፣ ምስቲ ምሳኻ ዝሰርሕ ዘሎ ወገን ከኣ ጽባሕ ንግሆ ንሕና መንግስቲ ምስ ኮንና ኣብ ኤርትራ ሰላም ክንገብር ኢና ምሳኹም ገለ ኢልካ ክትብል ትኽእል ኢኻ። እዚ እኮ ክብርኻ ሸጥካ፣ ኣነ ትግራዋይ እየ፣ ትግራዋይ ኣነ እንዳለመንካ፣ ንሕና ተጋሩ ኢና እንዳበልካ፣ ቀቲልናኩም፣ ጆኖሳይድ ጌርናልኩም እንዳበልካ፣ ዘይተጨበጠ ነገር እንዳተዛረብካ፣ ጫማ እንዳለሓስካ ዲኻ ናይ ሓባር ዝምድና ትገብር? ኣብ ዓቕሚ ዘይብሉ ዝምድና፣ ከምዚ ኢሳያስ እውን ይጥቀመላ እዩ፣ ናይ ባርያን ናይ ከምዚ ወናኒ ባርያን ዝምድና። እስኻ ዝኣክል ዓቕምን ፖለቲካዊ ንቕሓት እንተለካ፣ ንኣብነት ክትሰርሕ ትኽእል ኢኻ። ደሓር ከኣሲ ኣብይ ኣሕመድ ዓሰብ ሃበኒ ተበለካስ፣ ዓሰብ ሂብካ ዲኻ ምስ ኣብይ ኣሕመድ ዝምድና ጌርካስ ኤርትራ ክትኣቱ? ስለዚ ጸላኢኻ ስለ ዝኾነ ኢሳያስ ነታ ሃገር ኣብ ሓደጋ ዘእቱ ዓይነት ኣገባብ ጌርካ ዲኻ ሓራ ከተውጽኣ ደሊኻ? ስለዚ እንታይ እየ ዝብለካ ዘለኹ? ምስ ካልእ ምስራሕ ኣይኮነን ጌጋ። ክትሰርሕ ከለኻ ግን ናይ ኤርትራ መሰረታዊ ክብርታት ኣብ ግምት ኣእቲኻ ኢኻ ትሰርሕ። እንተዘይኮይኑ ግን እቲ ደሓር እቲ ብርጌድ ንሓመዱ ኩሉ ድዩ ከምኡ ዝብል ዝበልካዮ ጽቡቕ ኣለኻ። ኩሉ ከምኡ ደይ ክብል ይኽእል እዩ። እቲ ጽልዋን እቲ ዝበዝሐ ንሪኦ ዘለናን ከኣ ኣብ ደገ ነቒሑ ዝበልካዮ ነዚ መንእሰይ ከይነጋግዮ። ነቒሕና ዲና ኣይነቓሕናን ባዕልኻ ትሪኦ ኣለኻ። ብኣውራጃ፣ ብሃይማኖት፣ ብዓሌት፣ መዓት ነውሪ ዘረባ፣ መዓት እዚ ኢልካ ክትገልጾ ዘይትኽእል። ዋ፣ ስማዕ እንዶ፣ ፖለቲካ ምስ ተዛረበ ደይኮነን ንመዓት ሰብ፣ ህይወትካ ከምዚ ዶ፣ ከምዚ ክስቶ ዶ፣ ኣዴኻ ዶ፣ ሓፍትኻ፣ ሓወቦኻ እንዳበለ፣ እንዳ ሃየስቲ ናይ ጉድ ተቐይሩ ዘሎ ደንበ ተቃውሞስ ነቒሑ እዩ ዲኻ ትብለኒ ዘለኻ? እንታይ ማለት ድዩ? ምንቕሓት ከመይ ድዩ ሞጌ? ጸላኢ እዩ ፈሊጡ እዩ ትብሎ ዘለኻስ? ንሓድሕዱ ዶ ኣይኮነን ኣውራጃ ኣልዒሉ፣ ሃይማኖት ኣልዒሉ፣ ብሄር ኣልዒሉ ሓመድ ድፋጮ ክሳተ ዝውዕል ዘሎ? ንዓኻ እዞም ምሳኻ ዝቃለሱ ዘለዉ ጴንጠ ብምዃንካ ከማን ስብለካ ኣለኹ። ነታ ናትካ ናይ ኣማኒ መሰልካ ዝሕልውካ ከይመስለካ ክርሽኑኻ እዮም። ሕተቶም ኢኻ። ምሳኻ ከይተረፈስ ብሃይማኖት እስኻ ጴንጠ ብምዃንካ ጥራሕሲ ኣባኻ ዘለዎም ኩርናዕ ጠመተ ካልእ እዩ። ተረዲኻ ኣለኻ? ስለዚ ደረጃ ንቕሓትና ኣብ ደገ ዘለና ከምዚ ዝነቓሕና ዝወዳእና ጥቓ ንቕሓት ኣይቀረብና። ህግደፍ እዩ ጸላኢና ትብሎ ዘለኻ ኸኣ ንስኻ ኢኻ ከምኡ ኢልካ ትሓስብ። እዞም ምሳኻ ዘለዉ ሕተቶም። ህግደፍ ድዩ ጸላኢኹም ወይሲ ኣውራጃ? ሃይማኖት ድዩ ጸላኢኹም? ክርስትያን ድዩ ጸላኢኹም? እሞ ደፊርና ዳ ከይንኸውን እምበር ሲንግል ዲኻ ኸ? ኣይሰማዕክን? 7 8 ዓመት ገይረ ኢልክኒ ምሽ? ያ። ኦኬ፣ 7 8 ዓመት። ከመይ መረብኪ ሆላንድ? ሆላንድ ከመይ ረኺበዮ? ጽቡቕ። ጽቡቕ ረኺብክዮ? ያ፣ ሳኸ። ዋላ ኣነ ኣይጸላእክዎን፣ ኣይጸላእክዎን፣ ሓቂ ዘረባ። ካብቲ ብዙሕ፣ ካብቲ ውሑድ ዝጸላእክዎ ዝፈተኽዎ ይበዝሕ። ያ፣ ናይ ብሓቂ ምሽ? ኤጎ፣ ኣነ ወላ እቲ ናይ ኣበይ? ኣነ 19። 19 ጌርኪ ምሽ? ያ። ኦ፣ ሺት። ክንደይ ጌርካ? ኣይስ። ክንደይ ጌርካ ስኻ? ኣነ በቃ፣ ኣውይ፣ ዋላ ሓንቲ ታይም፣ 19፣ 20 ገለ፣ ዋላ ሓንቲ ኩሉ ሓደ እዩ። 25 እንዳ ሃሪመያ ኣለኹ። 25፣ ንእሽተይ ኢኻ፣ je bent jong። ብጣዕሚ፣ ብጣዕሚ ይገርመኪ እዩ። ኣቦይ ግን ካባይ ዝንእስ ከሎ እዩ ወሊድኒ ንዓይ፣ ዝገርመክን ዘጉህየክን ነገር። ያ፣ ክንደይ ድንግል ረኺብካ ትፈልጥ ኣብዚ? ዋእ፣ ላላ፣ ረኺበ ኣይፈልጥን እየ ኣነስ። ረኺበ ኣይፈልጥን እየ። ኣለይ ክጽሕፍካለይ ይረኣኹን። ካብ ኤርትራ ከ ረኺብካ ትፈልጥ? ኣብ ኤርትራ፣ ኣነ ብኤርትራ እኮ ግበር፣ ምስ ጓል ኣይደቀስኩን። ኣብ ኤውሮጳ። እምባ፣ ወዲ ክንደይ ዓመት ዲኻ ወጺእካ? 15 ድየ? 15። ዋ፣ ኣብ ከብቲ ገለ ተወፍራ ነበርካ እንዲኻ ኣብ ዓዲ? ወፍር ነረ ራድዮ ሒዘ። FM ወሊዕካ እሞ ደይ ተድርፋ። እንደ እዚኣስ። ፈሪሕካ? ከይድ ተባዕ፣ ተባዕ ነረ ዳ ዓዳ። ወጥኽንካ ዳኻ ፈሪሕካ፣ ካብ መን ፈሪሕካ? እንዴ፣ ሽወያ እዘን ኣዋልድ ከዓ ኣሸንፍ የብላን እየን፣ እምበር ኣወዳትስ ደሓን እዮም፣ ምስ ኣወዳት ደሓን እየን፣ እዘን ኣዋልድ እየን ሽወያ ብርትዕ ዝብላ። ከይትምርዓዋ ተኸሲስካ፣ ከይትምርዓዋ ፈሪሕካ ትኸውን፣ ደይ ከም ኣብ ዓዲ ጓል ተደፊርካ። እሞ ንኣሽኛ ነርና። ንኣሽ ደኣ እሞ ሽዑ እኮ ንኣሽ ነይረ መሸና፣ ንእሽተይ ነይረ። ዋይ፣ ስኻስ ጥራይ ጉድ። መዓን ኣሎ፣ ኣብዚ ከባቢስ ዋርድያ ኣለዉ ዶ? የለውን። ፖሊስ ከ? ዋላ ፖሊስ የለዉ። እንታይ ትብል ወደይ? እንዳ ጸጥታ ከ? ዋ፣ ጥዑይ ዲኻ ዝሓወይ? ኣብዚ መሽጎራጉር እዚስ እንዳ ጸጥታ ክልተ ክገብሩ እዮም ክመጹ። ኦኬ፣ በል ሞባይል ካንስል ኣለካ ንብረትካ ናባይ። እንታይ? ኣታ ክንደይ ዘረባ ክትፈቱ ኢኻ? ቆርበትካ ኣይጸርካላ ዘለካ ጥራይ ተወከፍ። ንስኹም ዲኹም? እዚ ኩሉ ሓበሬታ ጽጹይ ክንበኩም ጸኒሕናስ፣ ንብረትን ሓበሬታን ክትወስዱ? ንዘይምልከቶ ሓበሬታ ምሃብ ንድሕሪ ሕጂ መምሃሪ ኮነካ። የቐንየለይ መምህር ሓወይ፣ የቐንየለይ። ዋታ ንዓ፣ ናበይ ደኣ ኢኻ? ይሄ ገዛ ደል ዲኻ? ካባኻ ኢና ንዛረብ ዘለና። ከምኡ ተኾይኑ ደኣ ካብ ስቕ ኢሉ ሞባይሉ ሂብዎም ኢሎም ደሓሚናሲ። ዋላ ንፍትን። እንታይ ትፍትን? ካሰቱይ። ህይወት ዕውርቲ እያ፣ ደጋጊመ ነግረኩም ኣለኹ። ህይወት ዕውርናኣ ክንዲ ምንታይ ርሕቀት ምዃኑ ንኽረዳእኩምሲ ሓጻር ኣብነት ዶ ክህበኩም? ወላ ተመርዒኻ ከለኻሲ ምስ መን ክትምርዖ ከም ዝነበረካስ ድሒራ ተረድአካ። ኣይገርመኩም? ክሳብ ክንድዚ ርሕቀት ድንቁርና እዩ ዘለዋ። ብሕጽር ዝበለ እቶም እንታይ ዓይነት መጽሓፍ ክነንብብ፣ ህይወት ክንርዳእ ዘለና፣ ምርዳእ ኣብያትና፣ ከመይ ጌርና ክንርዳእ ገለ ትብሉ ሓጻር ኣብነት ዶ ክህበኩም፣ ሓጻር ምኽሪ ክህበኩም። ተጸበዩ። በዝን በዝን ጉንዱ እዝንኹም ስጋዕ ጹጥ ዝብለኩም ተለኻዓኩም ተጸበይዋ። ግን ሜክ ሹር ጉንዱ እዝንኹም ምስ ለኻዓትኩም ቀልጢፍኩም ዓይንኹም ክፈትዎ። ምኽንያቱ ሰብ ዝያዳ ምስ ተጎድአ እዩ ዓይኑን ልቡን ዝኽፈት እዮም ዝብሉ። ስለዚ ቅልጥፍ ኢልኩም ዌክ ኣፕ ጌርኩም ነተን ካልኦት ጌጋ ንኸይትደግሙ ጃምፕ ንምግባር ክሕግዘኩም። ጃምፕ ዶ ጌርያ እዛ ዘረባ? ካበይ ናበይ? ካብ ሳንጹ ናብ ሳንዱቕ፣ ካብ ሳንዱቕ ናብ ስንዝዋንጹ። ተሞይታ ከምቲ ልሙድ። እበር መቕበሪ ክሰደልኩም እዩ ባዕለይ፣ ጸገም የለን። መቕበሪ ንኹላትኩም ክምውለኩም እየ። ንኺድ። ሄሎ። ሄሎ። ኦ፣ ሎሚ ጽቡቕ መዓልቲ ትውዕል ኢኻ። ከመይ? ከምዚ መቐረት ዝኾነ ድምጺ ምስማዕ ፋልማይካ ስለ ዝኾነ። መዓዝ ቦ ድምጽኺ ጽቡቕ ኢለኪ? ምዝራብ እኮ ኣገዳሲ ኣይኮነን፣ ፍሉጥ ስለ ዝኾነ። ኣይጸላእኹኽን። መን ክብል? ሪታ ይበሃል። እሺ ሪታ፣ እንታይ ክሰምዐኪ? ልብኻ ሃበኒ። እንታይ ኢልክዮ? ክነብረሉ። ጨና ትበሃል የብላን ደንደን እታ ዕምባባ። እንታይ ኮይነን እየን? እንታይ ጨና ዳ ክጨኑ፣ ቆጽሊ ቆጽሊ ይጨኑ እምበር። እሞ ቆጽሊ ጨኒካ ደዳ እግርኻ ፍጥሪዕ ትብል ኢኻ ዳዳ። ኣታ ዘራእቲ፣ እዚ ኩሉ ስማርትነትካ ሰበይቲ ብባህሪኣ ኢለካ፣ ሰበይቲ ይብለካ ኣሎ። ሓደ ዋላ ንዓና ባህ ክብለና እዩ። ስነ ኣእምራዊ ብሉ እዞም ደቂ ታውቲ፣ ስነ ኣእምራዊ ንስኻ ኩቡዕ ምስ ዘለለት ትሕጎሶም ምፍሳ ንዓኻ ክንዲ ምንታይ ክንደምጻእካ ንምግላጽ እኳ እዩ ትፍርፍር። ሕጂ ዋ፣ ካብ ኣስቤዛ ቆጽሊ መርጻ። እንድሕር ከምኡ ኮይነን ትደልያ ቆጽሊ እንጠልጢልኩምለን ዘይትኸዱ። እንታይ ጸገም እንታይ ክበልዓ? እንታይ ክበልዓ? ብደ ሽጉርቲ ዝሓልፋ እየን ናብራ ዘሕልፋ እያ ብደ ሽጉርቲ። ክልተ እየን ትደልያ ኣደይ፣ ክልተ ቆጽሊ እየን ትደልያ እታ ዘራእቲ። ዋ፣ ኣንታ ደንደን፣ ኣነ ክብለካ። ስምዒ እንቲ ኣብ ተሊኺ ምናልባሽ ተጓኒፍክኒ፣ ምናልባሽ ሓዳር ተገይረ እነ። እወ፣ እታ ናትካ። ምናልባሽ ተገይረ፣ እንድሕር ረኺበ፣ እንድሕር ሰሊጥኒ፣ እታ ምሳይ ትነብር ማለት እዩ። መጻኢት ናተይ። ኣይምጾን እየ ብለኪ ኣለኹ። ኣይምጾን እየ፣ እዚ ዕምባባ ዝበሃል ኣይምጾን እየ። ትፈትውኒ ዲኺ? ኣስቤዛ ጨረ ክልተ ሻንጣ ምልእ ቢልዮ ካብ ሊድል ኣስቤዛ ከምጽእ እየ። ባዕላ ትዕድግ። ባዕላ ትበሃል፣ እዋ፣ እሱ ደኣ ወለይ፣ ኣስቤዛ ባሰኝ ንገብሮ፣ እታ እንታይ መከራ ዳይ። እሱ ሂባ ገንዘብ፣ መዓት ገንዘብ፣ እንኪ ኩርዒ፣ ብጀካ ክደይ፣ ስኺ ደይ ደሊ ክትንፋስ ዘይብላ እዛ ህይወተይ፣ ከምኡ ኢልካ ትባ። ሓደ ዘራእቲ፣ ኣስቤዛ ሰበይቲ እንተገበረቶ ይግርም ኮይኑ ዝስማዓኒ ንዓይ። ኣብ ተቐይሩ እዩ ደሓን ደንደን፣ ኣይትርእዮም እንዲኻ? ኣብ ድኾክን ኣሰብኡት ጥራይ እንድዮም ኮለል ዝብሉ። ተዘረብኩ፣ ኣይ፣ እንታይ ሽሙ እንዲ ተሓሲብለይ? እዚ ኣነ ሃብታም ድዩ ኣቦኻ? ደሓን። ደሓን እዩ፣ እ? ደሓን እዩ ማለት፣ ከመይ? እንዳ ብሎኬት ኣለና፣ መካይን ኣለዋና፣ እንዳ ጋራጅ ኣለና፣ እንዳ ጣሕኒት ከ ኣለና። ኣቤት። ሱፐርማርኬት ከ ረሲዕኪ። እውይ፣ ኣታ ሰብስ ብደጊኡ እኮ ይምዘን እዩ። ኣታ ዝያዳይ፣ እንተ ደኣ ኾንካ ዘይነገርካኒ? እንታይ ኢለ ክነግረኪ? ማለተይሲ፣ ኣብ ስራሕ ጸኒሐ፣ ብቦቲክና ሓሊፈ ኢልካስ፣ ኣንፈት፣ ምሽ ኣሎ፣ ኣንፈት ትበኒ። ባባ፣ ሃብታም ምዃንካ ኣይትዛረቢ ኢሉኒ። ጌጋ። እንታይ ክረክብ? ደሓን፣ ደሓን፣ ሕጂ ቴሌፎነይ ሕዛ። ዋ፣ ሂብክኒ ምሽ? ኖ፣ እሳ ናተይ ኣይኮነትን። ናይ ሓንቲ ዓባይ ሰበይቲ ጎረቤትና እንደ ሂበካ፣ ሕጂ ናተይ ሕዛ። ናትካ ኸኣ ሃበኒ። መታን ከይሻቐል፣ ገዛ ኣቲኻ ቀልጢፍካ ደውለለይ። ክድውለልኪ፣ ክድውለልኪ። ሕራይ። እታ ሕቶ ፍቕርኻ ኸኣ ተቐቢለያ ኣለኹ። በላ፣ ታዲያ ዓንተወይ ጊፍት እንዳሰደድና ካልኣ ዘይተብላ፣ ሽመይ ጽውዕ ነው መቸም። እቶም ሰደድኩም ከለና። እንታይ ሰዲድካ ነርካ? ትመጽኒ ነይሩ። እንታይ ኢኻ ሰዲድካለይ? ማኪና ሰዲደልካ ምሽ ነሬዳ። መኪና ሰዲድካለይ ጎጆ? ሰዲደልካ እወ። ተኾንካ። ኣታ ሓጢኣት እታ ግደፍ መኪና ከይትረግጸካ። ምዃን እንታይ ካብ ገዛ ትወጹ? ንስኻ ንዕንዱ እንዶ ካብ ገዛ ትወጹ ኢኹም። ኣበይ መኪና ክትረኽበኩም? ክንጠፍእ ተኾይና ኣብ ዓላና ኢና ንጠፍእ። እ? ዋ፣ እታ መኪና ሰዲደልካ ኢልኒ። ቦግበል። ካብ ገዛ ዘይትወጹ ኣበይ ክትረግጸኩም ንዓኹም ዳ? ምጥፋእ ተኾይና ንቐዳማይ ብመኪና ዝጠፍእ። እንታይ ጣፍ ኣለኩም ከስበራ? ካበይ ድኳን ትገዝእ ነርካ? ካበይ ትቅባዕታ? ካበይ ትሰርሕ ነርካ? ክንድስ ካበይ ትልቃሕ ነርካ ኢሎም ከም ዝዕልሉ። ረስሓት። ዋ፣ ካበይ ትልቃሕ ነርካ ኢልካ ይዕለል? ካበይ ትልቃሕ ነርካ ኢሎም ከም ዝዕልሉ። እስከ ታሪክ ደግበራ፣ ባዕታ ዘመስበራ፣ ክትፍትኩ ደግበራ፣ ልጅ ነገራ። ኦኬ። እዚኦም ወጃዕ፣ ወጃዕ ኣርገ ጓሰት ጌርካ ጥራይ ኣፂጥ ተብሎ። ተኻሰት ኢኻ ክመፁ እንዲዮም፣ ኣድጊ ስኢልካ ከተብልዖም። እንታይ ይብሉ? ኣድጊ ስኢልካ ወይ ደኣ ተጥርቦ። ወይ ከዓ ንጎ፣ ንጎ በለስካ ተብልዖም፣ ወዮ ንጎ ስለ ዘይቆርስ በለስ ኣብሊዕኻ ካብ መዓኮሮም ትፍርፍዖም። ኣነስ ይፈትዎም ነይ ጎጃ ዓርከይ እዞም ለኽሳሳት ባኒ ክበን በሊዖም መፂኦም ዝበረቕረቕ ይብሉልካ ዳ እምበር ኢኻ። ብላባ ብሓንቲ ልጅ እኮ መዓኮሮም ዝቕይሩ ነሮም፣ ገንዘብ ተሲኖምስ መዓኮር፣ መዓኮር፣ ብመዓኮር ጓሎም ከም ዝቕይርዋ። ጉራኤል፣ ጉራኤል ይበል፣ ጉራኤል እስኪ በል። ጉራኤል ወዳ ጉራኤል። ወጃ ሆይ። ኣታ ጉራኤል ነበል ብኸለኻ ወዲ ኣስመራ ተኾንካ ሕዘን ዶ? ዋ፣ ወዲ ኣስመራ ደካትዐካ፣ ጉራኤል ተለካሲ ሕተተን፣ ዋ። ክንደይ ባጊዕ ትጓሲ ነርካ ደኣ ኣብቲ ጥቓ ኣስመራ? ዋ፣ ኣታ ኣባጊዕ ብሽመን ጥራይ ዝፈልጥ ኣታ፣ ኣታ ዝወዲ፣ ዋ። ኔል ሕቶ እኳ እዩ፣ ሕቶ፣ ሕቶ እዩ፣ ሕቶ። ወጀባ ከይጸላእካ ኣባ ከምኡ ትብል? ክንደይ ኣባጊዕ ትጓሲ ነርካ? ኣብ ቃሓውታ፣ ኣብ ቃሓውታ ኣባጊዕ ድጓሲ ኣለዋ ድየን? በጊዕ እንድያ ኣደኻ። እስኪ ወዲ ኣስመራ ምዃንካሲ፣ ወዲ ኣስመራ ምዃንካስ፣ ካብታ ገዛ ኸራይ ዝነበርናያስ ኣይትሕልፈኒ፣ ኸረው ተብለኒ ኢልካ እስኪ መሓል። ሕጂ፣ ሕጂ፣ ሕጂ ሕጂ ጽቡቅ ዘረብካ ሕጂ ዋ፣ ዘይኮነስ፣ ኣነ፣ ካብ፣ ሕጂ ጽቡቅ ዘረብካ ሕጂ። ካብታ፣ ገዛ ኸራይ፣ ወዲ ኣስመራ ካብታ ገዛ ኸራይ ዘላታ ነበር። ዳይስ፣ ኣታ ነበር፣ ተዛረብ ኣነ ዶ ዝሓተካ ዘለና፣ ባእ። ዘዝበልኩ ዋ፣ ኣነ፣ ኣታ ወዲ ኣስመራ ኣታ ደካታዕ፣ ጎጃ ወዲ፣ ኸራይ፣ ወዲ ምሳኻ ኣስመራ ንጋጭ ይካታዕ፣ ኣታ ባእ። ጎጃ ኣዝማሪ ኸራይ። ንኸለኻ ትካታዕ፣ ባእ። ወዲ ኣስመራ ኣፍ ኣፈ ይምለስኒ፣ ደሓር ይቆበ ቢሉ ይዛረብ። ሓንቲ ግዜ እንዶ ታንጋ ኢኻ፣ ባእ። ጠዋል፣ ሓንቲ ግዜ ጠዋል፣ እሞ። ጠዋል። እሺ። ታንጋ፣ ወዲ ኣስመራ ኣፍ ኣፈ ይዛረበኒ፣ ማለት ኣስተውዒሉ ስለ ዝዛረበ። ኣብቲ ካብታ ገዛ ኸራይሲ፣ ካብታ፣ ካብ ኳሕኳሕሲ የድሕነኒ፣ ከረው ቢለ ደቅሰኒ ኢልካስ መሓል እስከ ገዛ ኸራይ ከም ዝነበርኩሲ። ክገርመካ ናይ ፋዘረይ ገዛ ኣለኒ፣ ናይ ፋዘረይ ናይ ኣጋጣሚ፣ ኣጋጣሚ ኣቦይሲ ገዛ ሂብኒ፣ ኣጋጣሚ ኣምላኽ ኣታ ይመስገን፣ ገዛ ስማዕ ኸራይ ኣታ። ሲኾንኩ። መኪና ድማ ኣነ ወዲ ኣቦይ ሓዳሲ ናይ ገዛ፣ ናይ፣ ኣቦይ ምን በዓል ናይ ሓዳር ፋዘረይ ዲኻ ገዛ ነርካ? ኣለኒ፣ እታ ቀማስ። ጎጃ ሓወይ። ኣቦይ ኦኬ፣ ኦኬ። በዓል ሓዳር ዲኻ ነርካ? ጽናሕ፣ ጽናሕ። እንታይ ከ፣ ናይ፣ ጽናሕ፣ ናይ ፋዘር ገዛ ኣለኒ፣ ኣታ ሰቆዳ ወዲ ስድሓ ኣነ እኮ ዘላ። ናይ ፋዘር ገዛ ኣለኒ፣ ንዓይ። ናይ ፋዘር ገዛ ስኣ ነይሩ ንዓይ። ኣይትቐይር፣ ኣቦይ፣ ኣቦይ በል፣ ኣቦይ በጺሕና ኣለና፣ ኣብ ኣቦይ በጺሕና ኣለና። ነብስኻ ንኹሉ ንምርኣይ ኣይትፈትን። ንዘይፈልጡኻ ሰባት ንስኻ ታራ ኢኻ። ንዝጸልኡኻ ሰባት ከኣ ንስኻ ተጸላኢ ኢኻ። ንዝፈትዉኻ ሰባት ከኣ ንስኻ ተፈታዊ ኢኻ። ስለዚ እቲ ዝፈትወካ ሰብ ምስ ጎደለኻ ክፈትወካ እዩ፣ እቲ ዝጸልኣካ ሰብ ከኣ ምስ ሙሉእነትካ ክጸልኣካ እዩ። እዚ ኣብዚ ስእሊ ትዕዘብዎ ዘለኹም ኬንያዊ ዶላ ኢንዲዲስ ተባሂሉ ዝጽዋዕ ጠበቓ እዩ ማለት እዩ። እዚ ሰብኣይ እዚ ኣብ 2007 ኣብ ሃገራዊ ቤት ፍርዲ ናይ ኬንያ ቀሪቡ ንእስራኤል ከምኡ ድማ ንጥልያን ንየሱስ ክርስቶስ ስለ ዝቐተልዎ ሓደ ክሲ ወይ ጥርዓን ኣቕሪቡ ነይሩ ማለት እዩ። መንግስቲ ኬንያ ግን ነዚ ጉዳይ ክቕበሎ ስለ ዘይከኣለ ናብ ኣህጉራዊ ቤት ፍርዲ ወሲድዎ ማለት እዩ። ኣብቲ ቤት ፍርዲ ድሕሪ ምኻድ እዚ ርኡይ ብርኡይ ሰብኣዊ መሰላት ምግሃስ እዩ፣ ንየሱስ ክርስቶስ ብኸምዚ መገዲ ክሰቕልዎን ክቐትልዎን ኣይነበሮምን ክብል ክሱ ኣብ ኣህጉራዊ ቤት ፍርዲ ኣቕሪቡ ነይሩ ማለት እዩ። ኣህጉራዊ ቤት ፍርዲ ድማ ኣብ ሕሉፍ ታሪኽ ዝነበረ ንሕና ስልጣንን ፍቓድን የብልናን ድሕሪ ምባል ካብታ ሰዓት እቲኣ ጀሚሩ ድማ እዚ ታሪኽ እዚ ንኻልኣይ ግዜ ተላዒሉን ተራእዩን ኣይፈልጥን እዩ ማለት እዩ። ኮይኑ ግን እዚ ኣብዚ ትዕዘብዎ ዘለኹም ኬንያዊ ጠበቓ እቲ ንመጀመርያ ግዜ ኣፍሪቃዊ ንእስራኤል ከምኡ ድማ ንጥልያን ክሲ ዘቕረበ ንየሱስ ክርስቶስ ስለ ዝቐተልዎ ተባሂሉ ድማ ይፍለጥ ማለት እዩ። ወሳኒ፣ by the way። ንወሳኒ እስከ ሕጂ ከመይ ትግምቶ እስከ፣ እስከ በራሕ ግለጾ ንወሳኒ። እንታይ ከም ትብላ እንታይ ብእንግሊሽ ጌርካ እስከ። The difference between living things and non-living things, ወሳኒ is very, very tall and ugly, and the hair of is very ሎም ጫቋት እንታይ እዩ? Soft, soft hair. And he is very smoke ሽጋራ a lot of a day. ዋይ! ዋ፣ ሓሽካሲ። እውይ፣ ወሳዲ ዝረኸብካ። የ፣ የ፣ የ። ኣይትደፍኢ ፍቕረይ፣ ሕራይ ይኹንኪ ይቕረ። መናብርትና እንዲ ጌጋ ምሳና ብወ ዝተፈጥረ። ናይ ሎሚ ኸኣ ዓቢ ነገር ክምእማንኪ። ተባዕ ተበግሶ ኣነስ ኣድኒቐኪ። የ፣ come on፣ በራሕ። የ፣ ሓቁ ዳ፣ ሓቁ። የ፣ ኣበይ እሞ ከማኺ እንተትበዝሑ፣ ኣበይ እሞ ኣብ ኩሉ መኣዝን እንተትዝርግሑ፣ ግዜ እኳ ምመለሰት ወጅሁ። የ፣ ዓለም ዳ መዓስ ምጸበበት፣ ዓለም ዳ መዓስ ምኣሸኸት፣ ኣይምገጸበን እትመሰለት። የ፣ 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 come on፣ በራሕ፣ የ። ከም ናትኪ ጠፊኡ፣ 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 እኒህለኪ እዚ እዋን ከፊኡ፣ ከፊኡ፣ የ፣ ቂም ወዲ ቂም ነጊሱ፣ ፈቐድኡ ተዘሪኡ፣ ተዘሪኡ፣ የ፣ come on፣ የ። Of course, of course። ከም መርኣያ ብስለት ገይረ ዝወስዶ፣ ስለዚ እየ ደጋጊመ ንስሓ ክዝንዶ፣ የ፣ come on። ሰሪሕኪ ክምጩተይ ሰራሓት ናይ ወራጁ። ደቢስክዮ እዝነይ። ስገም፣ ስገም ስርናይ ባልዶንጓ፣ ፓንቲኑ ቆረጠ። የ፣ የሕዋተይ ከድኩም ዓገብ በልዎ። ኣነ ኣብ ቀረባ ኣለኹ፣ ዋላ እቲ ዓገብ በልዎ ኩሉ ተደሚርኒ። ንዓይ መፂኡ ብዙሕን ውሑድን ኣዛሪብኒ። ብናይ ዶና ከድኩም ኣይትዛረቦ። ወላዲት፣ ዋላ ኣዲኹም ኣለ ንዓኩም። ጋይስ፣ ስጋ ትርሓሰ ዋላ ንዓይ ትስምዑኒ። ብናይ ኣዲኹም ኪዱ። ብናይ ኣዲኹም ኪዱ ወላዲተይ። እቶም ፍረንድስ ናተይ ከድኩም ሕማቕ ነገራት ኣይትዛረቡ በሎ። ኣፍቃሪቱ ኮይና ጽቡቕ ነገራት ትግበር፣ ሕማቕ ነገራት ትግበር፣ ከድኩም ሕማቕ ትገብር ኣለኻ በልዎ። ፕሊስ ጎጆ በልዎ። ኣይትስሓቑ ከድኩም። ረኣይዎ። ጋይስ፣ ፕሊስ። ፕሊስ። ረኣይዋ ሰላም ሕጂ ሕማቕ ነገራት ናትና ስለ ዘይተዛረበት፣ ናትና ሕማቕ ነገራት ስለ ዘይተዛረበት ንሳ ትህረም ኣላ። ጋይስ፣ ፕሊስ፣ ንሳ ኣፍቂራ ክትከውን ትኽእል እያ። ኦኬ፣ ኦኬ። ፕሊስ ጋይስ፣ ኣብ ናይ ካልእ ሰብ ሓጎስ፣ ኣነ ምስ ዝኾነ ሰብ ይዕረቕ፣ ይስሕቕ፣ ይፃወት። ኦኬ፣ ብዘየገድስ ኣበይ ዓዱ ሓደ ሰብ ኣፍቂራቶ ንሳ ጽቡቕ ነገራት ገይራ ምስኡ ግን ረኣይዋ ዳውን ገብራ ኣሎ ጋይስ። ውላድካሲ ከኽብረካስ ግዴታ እዩ። ዋላ ንሕና ንበሎ፣ ወላዲትካ ኣዴኻሲ ክንዲ እቲ 9 ወርሒ ኣብ ከብዳ ዝረጋሕካ ኣይኮነን። ወላ እንተቐለ ገዛ እውን እንተገበርካላ፣ ክንዲ እቲ ንሳ፣ ክንዲ እቲ ኣይበዝሓን፣ ክንዲ እቲ ንሳ ዝገበረልካ ኣይከውንን። 9 ወርሒ ኣብ ከብዳ ረጊሕካያ፣ ንዓኻ ክትወልድ መሬትን ሰማይን ጸቢብዋ ኣውጺኣካ፣ ንዓኻ ሓርእኻን ሽንትኻን 3 ዓመት ኣብ ሕቖኣ ገይራሲ፣ እዚ ክትጠልም ከለኻ ክንደየናይ ኣራዊታዊ ኣተሓሳስባን ከቢድ እዩ። እሱ ናይ ብሓቂ ዘሕዝን እዩ። ኣንታ ልበይ፣ ክርድኣካ እኳ ኣይከኣልኩን። ነቓጽ ዲኻስ ድኹም? ትምሕል ጌጋታትካ ንኸይትደግም፣ ትምሕል ከም ብሓድሽ ንኸይተፍቅር፣ ግን ዘይትገብሮ። ኣነስ እንታይ ገይረካ? ኣብ ሓደ ዘይትሰምር። ኩላትኩም ኣብ ዘለኹሞ ቦታ ኣብ ጭንቀት ንዘለኹም እግዚኣብሔር ጭንቀትኩም የፋኹሰልኩም። ነቶም ኣብ ጸበባ ዘለዉ እግዚኣብሔር ኣምላኽ ካብ ጸበብኦም ሰላም ኣውርደሉ። ደሓን ዶ? ሎማዓንቲ ነቶም ተማርሩ። ይርደአኒ እዩ ሓወይ ኣብ ዕዳ ከም ዝኣተኻ። ይርደአኒ እዩ ሓፍተይ ልብኺ ከም ዝተሰበርኪ። ይርደአኒ እዩ ሓወይ ኣብ ወልፍታት ከም ዝተዓቖብካ። ይርደአኒ እዩ ሓፍተይ ተስፋ ከም ዝቖረጽኪ። ደቂ ሰባት ስለ ዝኾንና ሽግር ከጓንፉና ናይ ግድን እዩ። ሽግር እኮ መቐረት ህይወትና እዩ። ኣብዛ ዓለም ሽግር ተዘይህሉ ነይሩ ዕዉት ሰብ ኣይምተረኸበን። ሽግር ክተስተማቕር ተኽኢልካ መዓር ቀሊል እዩ ንዓኻ። ኣይተማርር። ውሽጥኻ ተስፋ ምልኣዮ። እዚ ኣጋጢምካ ዘሎ ሽግር ክትፈትሖ ከም ትኽእል እመን። ምኽንያቱ ዝሓለፈ ሽግር ከጓንፈካ ከሎ ንስኻ ኢኻ ፈቲሕካዮ። ሕጂ እውን ንስኻ ክትፈትሖ ከም ትኽእል እመን። ከምቲ ነቲ ዘለዎ ክውስኾ እዩ፣ ነቲ ዘይብሉ ክውሰዶ እዩ ዝበሃል፣ ኣመስግን ክወሃበካ። ተማርር ተለኻ ግን ክውሰደካ ምዃኑ ክትፈልጥ ኣለካ። ትምህርቲ እዚ ነተን መምሃራን ከሲሰየን ኣበይ ኣብፅሐየን እንዳ ፊልከስ ማነ። ፊልከስ ማለት ናብቲ እንዳ ፊልከስ ማለት ርቴት ኣብኡ ኣለካ። በቃ ኣብቲ እንዳ ፊልከስ ማለት ተኸይድካ እጣበቁልካ ገለመለ ምስ ባርነባ ነፃ። ባርነባ ናብዚ ሕጂ ቆልዓ ድምንጥሉ ጥራይ መስለካ ዝደለኻ ኩልኻ ኣይኮነን መዓረይ። ባርነባን ዝሕጉዝኺ መዓት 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 ነገር ኣሎ። እዞም ናይ ገርዶ ሜገርዶ ገርዶ ገለገለ ኢሎም መሰላት ገፍዋ ነበሩ ንጓለይ። በቃ ስድሮም ፀፀዊዖም፣ ስድሮም እዚ ናይ ፋሚሊ ጉድለት እዩ። ንዓና ዳ ከምኡ ዝበሃል ነገር የለን። ብገዛእ ጓልኩም ብገዛእ ጓለይ ናተይ ሲ ብኣኹም ጭንቀት ክትገብር ክትመሃር ለሰዲት እያ ሲ። ኖ፣ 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 ኖ። ዲኣሪ ኮሎ ዝሰርሕ ኣነ ሞኒካ ይትሓረካይ ምሳይ ከምዚ ዝሰርሕ ብሓንቲ እግሮም ጠጠው። ብድሕሪኡ ነዛ ጓለይ መን ክትንክፋ? መን ሲ ክትንክፋ? መን ነገር ክብል? የሳምዐን ነገር ግን ሲ መን ነገር ክብል? ሕጊ ፍቀድኒ ከምዚ ምባል እንተኢሎም ሕጎም ካብ ዓለም ከኽብርዎ ኣለዎም። ኣነ ኢለ እያ ሽዑ ኣያ ጓለይ። ድሕሪ ሃሪሞም ክስኺ ትጀምሪ። ክርፍስ ኣይትጀምሪ ኣያ ጓለይ። ድሕሪ ሃሪሞም ክስኺ ትጀምሪ። ክርፍስ ኣይትጀምሪ እስኺ። ተሃሪሞም ቁጫዕ ዓቢ በርበረ ምስልዮም ነዚ ገጽ። ኣነ ምሳካ። ከውላ ግስ